ሽመይ ሴም ፍስሃ ይበሃል። ዝመጻኹሉ ቦታ ኸዓ ካብ ንኡስ ዞባ ከረን፣ ካብ ጉጅለ ባህሊ ሃማመተኤ ከረን። ሎማዓንቲ ክወዳደረላ ሒዘያ ዝመጻኹ ደርፊ ኸዓ ናይ የማነ ገብረሚካኤል ባርያ ጸሓይና በሪቓ ዘርእስታ። ጽቡቕ ምጅማር እግበረልካ። ጸሓይና በሪቑ ወጊሑልና ዩ መሬት፣ ብርሃን ዓይኒ ኣለዎ ደጊም የለን ዝዕመት። እዋን ስራሕ ኮይኑ ንዳግመ ህንጻ ሃገር፣ ናይ ሓባር ወፈራ ናይ ስራሕ ቁም ነገር፣ ናይ ስራሕ ቁም ነገር። ብሰንኪ መግዛእቲ ዝተበታተነ ዝባደመ መሬት እቶቱ ዝመኸነ፣ ዝባደመ ንብረት ዝተበታተነ፣ ሕድሪ ናይ ስውኣት ኣብ ቃልሲ ዝሰልጠነ፣ ኣብ ቃልሲ ዝሰልጠነ። መን ዘይተሰምዖ፣ መን ዘይተተንከፈ፣ ኮታ ዘይተተንከፈ። መን ዘይተሰምዖ፣ መን ዘይተተንከፈ፣ ኮታ ዘይተተንከፈ። ናይቲ ሕሱም ናብራ ጸበሉ ዘይለኸፈ፣ ጸበሉ ዘይለኸፈ። ቅንጣብ ዓጽሚ ስግኡ ሓደ ዘየወከፈ፣ እንኮ ዘይተወከፈ። ሴም፣ ኣከዳድናኻ ዝወጾ የብሉን። ኣቀራርባ ኣብ ስቴጅ ምስ ህዝቢ ዘለካ ተኣማምነት እውን ጽቡቕ። ብሓፈሽኡ እቲ ኣቀራርባኻ ጽቡቕ እንድዩ። ርእሰ እምነትካ ተቢዕካ ምድራፍ፣ እዚታት ኣከዳድና ከምቲ ዝበለቶ ጽቡቕ። ግን መሰረታውያን ዝኾኑ ነገራት ኣለዉ ከተመሓይሾም ዘለካ ኣብ ደርፊ። እዛ ደርፊ እዚኣስ ምስቲ ናትኩም ባንድ ኮይንካ ተለማሚድካያ ትፈልጥ ዶ? ትለማመዳ ኢኻ ቀጻሊ። እሞ ቀጻሊ ልምምድ ክሓትካ እዩ። ምኽንያቱ ክትደርፋ ከለኻ፣ ቀዳማይ ነገር ክትውድእ ከለኻ እቲ ሜሎዲ፣ እቲ ዜማ ክትውድእ ከለኻ ኩሉ ግዜ ይወርድ ኣሎ። ካብቲ ዝጀመርካዮ ቅኒት ይወርድ ስለ ዘሎ ዘይምቁር ይገብሮ ኣሎ ነቲ ድምፂ ማለት እዩ። ናተይ ውሳነ ነዚ መድረኽ እዚ ይፋል። ናተይ እውን ሴም ይፋል ማለት በርትዕ ማለት እዩ። ስለዚ ይፋል እያ ናተይ ውሳነ እውን። ጽናዕ፣ ጽናዕ ሴም፣ ኣጆኻ፣ ኣጆኻ፣ ኣይወዳእናን። ኩሉ ምድላዋቱ ጽቡቕ እዩ ዝመስል። ማለትሲ ኣከዳድንኡ፣ ወላ ድምጹ እውን ፍርሒ ዘለዎ እዩ ዝመስል እምበር ኣሎ እቲ ድምጺ ሕብሪ። ሕጂ ተጌርኩምለይ ብኣምላኽ ክንልምነኩም ሎማዓንቲ ሕልፍዎ። ኣበባ። እሞ ኣነ ክሳዕ ከምዚ እቲ ገጹ ከማን ርእየ እንድየ ዘለኹ፣ ንእሽተይ እዩ። እሞ እዚ ኩሉ እናተዋሓስኩስ ቁሩብ ቁሩብ ዘማችከ። ባርናባስ፣ ገለ ግበሩ። ንሕጂ ሕብሪ ኣሎ ናይ ድምፁ። ሕጂስ ቁሩብ ካብ ተዓዘብትኻስ። እንታይ መሲልኪ? ሕጂ በጃኹም ሎማዓንቲ፣ ሎማዓንቲ ወሓስዎ። I think ዘማችን ባርናባስን ኣገደስቲ እዮም። ብናተይ ኣረኣእያ ንዕኡ ንጥቕሙ ሕጂ ይፋል ወሲዱ ንዓመታት ተመጸ ይሓይሽ ዝብል። ሓንቲ ዕድል፣ ሓንቲ ዕድል። ክትዛረብ ዋላ ክትደርፍ? ክደርፍ። ድረፍ፣ ምስኡ ኹን እስኻ፣ ኣይትውረድ ካብኡ። ኣጆኻ በል ሓራይ ዶ? ተረጋጋእ ኣጆኻ። ኖርማል ኢኻ ጣዕጣዕ ኣቢልካ። ኣጆኻ። ኣንቢበየ ደብዳቤኺ በብሓደ ቃላቱ፣ ርእየዮ እውን ስእልታትኪ ኣፍዚዙኒ ምጥማቱ። ኣንቢበየ ደብዳቤኺ በብሓደ ቃላቱ፣ ርእየዮ እውን ስእልታትኪ ኣፍዚዙኒ ምጥማቱ። ባርናባስ ይሓይሽ። ካብ ባርናባስ። እስኻ እንደ ገለ ኣሎ ኣብቲ ውሽጥኻ። ገለ ኣሎ። ፈናጥሶ ሕራይ እስከ ክንርእየካ ኢና። ፈናጥሶ። የቐንየለይ፣ የቐንየለይ። ኣኸይ፣ ዘማች እንድዒ እንታይ ይብል ኣይፈለጥኩን። እዚ እቲ ሞያዊ ፍርዲ እቲ ኣቐዲምና ዝበልናዮ እንድዩ። እዚ ገጽካ ግን ኣብ ስቴጅ መጺኡ፣ ፎርትና ተወሲኻቶ፣ እንደገና ቀጺልካ፣ በቃ ኣነ ክመውት እየ ትብል ኣለኻ። ስለዚ ዕድል ሂብናካ ኣለና በቃ። ንፎርቱና፣ ንፎርቱና ይበሉ። ብሰንኪ ፎርቱና እዩ። እንኳዕ ሓጎሰካ፣ እንኳዕ ሓጎሰካ። ዲያና ኸዓ የቐንየልና፣ የቐንየልና። እንኳዕ ሓጎሰኩም። እንታይ ክብሉን ጸኒሖም፣ በቲኣ ከይደ ጸኒሐ፣ እዛ ቀያሕ ቆልዓ ጓል መርየም ሻዊሽ። መርየም ሻዊሽ ትፈልጣ ዲና? ሓቀይ? ሓቀይ ምሽ? ጓል መርየም ሻዊሽ ተኾይና፣ ሰለስተ ሰኒ ወሲኻ ኣላ፣ ከክልተ ደሪብናሎም ኣለና ማለት እዩ። ሽዱሽተ ሰኒ። መርየም ሻዊሽ ከም ንዝክሮ ኣብ ሳልሳይ ዙርያ ውድድር ሽንግርዋ ኣካዳሚ ብልጽቲ ተወዳዳሪት፣ ከምኡ እውን ኮኾብ ዝወሰደት ተወዳዳሪት እያ። ጓላ ኸኣ ኣብዚ በቒዓ ኣላ። እስከ መን ክብል ሽም? ኪዴና ነው ሳዕድያ። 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 መርየም ሻዊሽ ሳልሳይ ዙርያ ውድድር ሽንግርዋ ኣካዳሚ ተዓዊታ ነይራ። ትዝክሪ ዶ እቲ ኩነታት ናይ ሽዑ ዝነበረ ውድድር እስኪ በልለይ? እኔ ከም ብልችዋለ ንትኬበሰ። ኦ፣ ኣታ ሓፋርያ። ከመይ ዝክሪ እቲ ኩነታት? ሕሩመ ኢላ ኣይዝክሮን እየ፣ ንእሽተይ ነይረ ትብለኒ ኣላ። ከምኡ ድዩ ሓቀይ? እወ። እሞ እስኺ ከ መርየም ዕውትቲ ኮይና ኮኾብ ወሲዳ ነይራ እሞ፣ እስኹም ምስ ጉጅለኺ ከ ዕዉታት ክንከውን ኢና ትብሉ ዶ? እኔ ከም ዋላ ኣመን በኻራ እንደንያትኒ ንበል በሰ። እወ። እወ፣ ክንዕወት ኢና ኢላ ኣላ እሞ፣ የቐንየልና ተወዳደርቲ። ኣብተይ ከመይ ተወዳዲርክን? እ? ከመይ ጸኒሑ ውድድር? ጽቡቕ። ንዓና ስሒበናኒ እየን፣ ወላ ሓንቲ ሕቶ የድልየኒ ምሽ? እስከ ዲያና ከኣ ፍርዲ ክንሰሚዕ ኢና፣ ርእይቶ። ሄርሞን። ጉጅለ ሓሊማ ዑመር፣ እቲ ሒዝክንኦ ዝመጻኽን ስራሕ፣ ልምምድ፣ ድኻም ከም ዝሓለፎ ይረኣየካ እዩ። ብሓፈሻ ግን ኣብቲ ድቕቕ ዝበለ ነገራት ክዛረብ ኣነ፣ እሶም እዮም ከኣ እቶም ነቲ ፍሩይ ነገራት ቁሩብ ሚዛኑ ኣጉዱል ዘብልዎ ኮይኖም ዝረኣዩኻ። ንኣብነት ኣብቲ ናይ ጸጉሪ ስልማት፣ ምዕሩይ ክኸውን ነይርዎ። ኣርባዕቲኽን ስልማት ናይ ዕንቁ እንተትገብራ ነይርክን፣ እቲ ጽባቐ ወይ ከኣ እቲ ግርማ መሊሱ ምማዕረገ ነይሩ። ካልኣይ ከኣ እቲ ኣጠቓቕማ ናይ ኣደረኽን ከኣ ኣበይ ክኸውን ዘለዎ ኣደረ ብጥንቃቐ ካብ መጀመርያ ክትኣትዋ ከለኽን ኣበይና ክንሕዞ ዘለና ወይ ኣበይና ክንክደኖ ዘለና፣ እዚ ኸኣ ተጠንቂቕክን ክትሕዝኦ ይግባእ ነይሩ። ቁሩብ፣ ሓላፍ ዘላፍ ኮይኑ ኣብ ኣርባዕቲኽን። ብሓፈሻ ግን ኣብቲ ስራሕ እትው ኢላ ንክዛረብ ተኾይነ፣ ኣብቲ ናይ ሸሊል ናይ ጸጉርኽን ኣዋዛውዛ ብጣዕሚ ጽቡቕ ምልከት ዘለዎ ኮይኑ ክረኣየኒ ጸኒሑ። ብሓፈሻ ግን እቲ ውጽኢት ድሕር ኢልካ ዝረአ ስለ ዝኾነ፣ ንሕጂ እዚ ይኣኽለና። እስከ ውጽኢት ደሓር ኢሎም ኣለዉ። ከመይ ክንሓልፍ ኢና ዶ ትብላ? ንብል ተስፋ ኣለና። ክሓልፋ እየን። ጽቡቕ ዕድል። የቐንየልና።